በስመ ስላሴ። ሰላም ሰላም ቤተሰብ፣ ከመይ እኒኦኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ኣምላክ ይመስገን። ከምቲ ኣነ ሰላም ዘለኽዎ ንስኹም እውን ዘለኹምዎ ሰላምኩም ብዝሕ ትረፍ ይበለለይ። ከመይ ቀኒኹም? ደሓን ዲኹም? ኣብ ዘለኹምዎ ደሓን ክትኮኑ ሰላም ክትኮኑ በዓልቲ ምልእቲ ተስፋ እየ። እሺ እምበኣር ሎማዓንቲ ደሞ ፍልይ ብዝበለ መደብ እየ ሒዘልኩም መፅየ እኒኦኹ። ንሱ ደሞ ሕፅር ዝበለት ስነ ፅሑፍ እየ ሒዘልኩም መፅየ። ቅድሚ ናብቲ መደብ ምሕላፈይ ግን ነዚ ቻነል ሓደሽቲ ዝኾንኩም ላይክ፣ ሳብስክራይብ ምባል ቤተሰብ ኩን፣ ቤተሰብ ዝኾንኩም ደሞ ምትብባዕኹም ኣይፈለየኒ ክቡራት ኣሕዋተይ። እሺ እምበኣር እንታ ስነ ፅሑፍ ካብ መፅሓፍ ኖተ ኣእምሮ እትብል ዘምፃኽዋ ፅሕፍቲ እያ። ንዓይ ዝደገፈትኒ ወይ ንዓይ ዝሓገዘትኒ ደስ ዝብል ቃላት ዘለዋ መፅሓፍ እያ። ስለዚ ንምንታይ ብቓለይ ንእሽተይ ዘይሕልፍ ብዝብል የምፅአያ ማለት እዩ። እንድሕር ጠቒማትኩም ወይ ደሞ እንድሕር ደስ ኢላትኩም ኮይና ቀፅል እያ ኢልኩም ኣብ በታ ኮመንት ፀሓፉለይ ኢኹም። ስለዚ ላፍቲ መደብ ከብለኩም ማለት እዩ ክቡራት ኣሕዋተይ። ስለ ጽባሕ ኣብዚሕኻ ምሕሳብ። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ፣ ንመዓልቲ ክፍኣታ ይኣኽላ። ኣብ ሰባት ህይወት ጽባሕ እትብል ቃል ሰላም ዘይኮነስስ ረባሺት ቃል እያ። ሰብ ስለ ጽባሕ ብምሕሳብ ደኺሙ እዩ። ዘይፈልጥዎ ጽባሕ ንብዙሓት ሰባት ብጣዕሚ ተጨንቖም እያ። ጽባሕ ሕማቕ ነገር ክመጽእ ይኽእል፣ ጽቡቕ ነገር እውን ክመጽእ ይኽእል። ግና ርግጸኛታት ኣይኮናን። ስለ ዘይንፈልጦ ነገር ምጭናቕና ጽባሕ ይበሃል። ናይ ወዲ ሰብ ዕድመ ዝውዳእ ብዝሓለፈ ብምምስጋን፣ ዘሎ ብምዝርዛር፣ ነቲ ዝመጽእ እንታይ ይኸውን ኢሉ ብምጥርጣር ምዃኑ የሕዝን። ገጣሚ ስለ ትማሊ ኣይትሕሰብ፣ ሞይቱ ቀርዩ እዩ፣ ስለ ጽባሕ ኣይትሕሰብ፣ ናትካ ኣይኮነን እዩ። ሎሚ ግና ስራሕ ናትካ ውህብቶ እያ ከም ዝብል ንሕና እውን ስለ ሎሚ ክንሓስብ ክንሰርሕን ይግብኣና። ወዲ ሰብ ዝነብር ኣብ ማእኸል ትማልን ጽባሕን ውሽጢ እዩ። ብዙሕ ሰብ ዘጨንቖ ሎማዓንቲ ኣይኮነን፣ ጽባሕ እዩ። ጽባሕ ግና ዘለኣለም እያ። ንኸይንበጽሕ ንኽእል ኢና። እቲ ዝገርም ወዲ ሰብ ጽባሕ ምንባሩ ርግጸኛ ኮይኑ ዘጨንቖ ስለ ጽባሕ ኣነባብርኡ እዩ። ጽባሕ ክፋእ ክመጽእ እዩ ኢልካ ምጭናቕ ኮነ ጽቡቕ ክረክብ እየ ብዝብል ነገር ምምካሕ ግቡእ ኣይኮነን። ጠቢቡ ሰሎሞን ስለ ጽባሕ ክንምካሕ ከም ዘይብልና ክነግረና እንከሎ ከምዚ ይብለና፣ መዓልቲ እትወልዶ ኣይትፈልጥን ኢኻ እሞ ብጽባሕ ኣይትመካሕ። ሎሚ እንድሕር ተቐዲስና ግና ጽባሕ ጽብቕቲ እያ። ትማሊ ዘርኢ እዩ፣ ሎሚ ቆጽሊ እዩ፣ ጽባሕ ፍረ እዩ። ሎሚ ሰብ ስለ ጽባሕ ይጭነቕ ዶ እንተ ኢልና፣ ሎማዓንቲ ብትኽክል እንድሕር ነይራ፣ ንጽባሕ ስለ ዝተርፈኒ ስለ ጽባሕ ኣይጭነቕን እያ። እቲ ቀንዲ ነገር ሎማዓንቲ ብትኽክል ምንባር እዩ። ቅዱስ ወንጌል ንመዓልቲ ክፍኣታ ይኣኽላ ይብለና። እዚ ማለት መዓልቲ ክፍኣት ዝተባህለ ናይ ዕለት ግዴታ እዩ። ሕድሕድ መዓልቲ ናይ ባዕሉ ዝኾነ ዕዮ ገዛ ኣለዎ። ናይ ሎማዓንቲ ዕዮ ገዛ ሎማዓንቲ ስርሑ ማለት እዩ። ስለ ጽባሕ እንተተጨኒቕና ጭንቀት እምበር ናይ ጽባሕ ትኽክል ዝኾነ ዕዮ ገዛ እንታይ ምዃኑ ኣይንፈልጥን። ስለ ጽባሕ ዘለና ኣፍልጦ ካብ ግምት ዝሓለፈ ስለ ዘይከውን እዩ። ጉዳይ ሎማዓንቲ መዓዝ ሰሪሕና ወዲእና እዩ ኸ ስለ ጽባሕ እንጭነቕ? ትማሊ እኮ ሎማዓንትን ጽባሕን እያ ነይራ። ኮይኑ ግና ሎሚ ከም ዝፈራሕናያ ዘይኮነትስ ጽብቕቲ ዕለት እያ ነይራ። ብዙሓት ሰባት ካብ ዘጨንቖም ነገራት እቲ ሓደ ስለ ጽባሕ ውዕሎኦም እዩ። መውግሑ እኳ ከይፈለጥዎ ናቶም ምዃኑ መርትዖ ዘይብሎም ብዛዕባ ጽባሕ ኣብዚሖም ካብ ምሕሳብን ዝተለዓለ ብጭንቀት ይሕነቑ። ሎሚ ብብስጭት ደኺምካ ናይ መዓልቲ ጾር ክትሽከም እንተዘይክኢልካ፣ እቲ ዘይተወለደ ዘይተፈጠረ ጽባሕ ከመይ ኢሉ ከጨንቐካ ይኽእል? ናይ ብዙሓት ሰባት ጸገም ጽባሕ እንታይ ከም ዝገብሩ ይጭነቑ እምበር፣ ጽባሕ እንታይ ከም ዝኸውን ግና ኣይፈልጡን እዮም። ምኽንያቱ ዓቕምና ብመዓልቲ ድሩት እዩ። ጎይታናን ኣምላኽናን መድሓኒናን የሱስ ክርስቶስ ስለ ጸሎት ኣብ ዝምህረሉ ክፍሊ፣ "ንጽባሕ ዝኸውን እንጀራ ሃበና በሉ" ኣይበለናን። "ንሎሚ ዝኸውን ናይ መዓልታዊ እንጀራ ሃበና" እምበር። ክንፈልጦ ዝግብኣና፣ መጻኢ ህይወትና ኣብ ናይ ሎሚ ርጉእ፣ ካብ ጭንቀትን ብስጭትን ነጻን ዕዉትን ህይወት ዝተመርኮሰ ምዃኑ እዩ። ስለዚ ብዛዕባ ጽባሕ ብዝግባእ ምሕሳብ፣ ናይ ሎሚ ግዴታታት ክትፍጽም ዘይምኽኣል፣ ብመጠኑ ምንባር፣ ብግቡእ ምዕባይ ምጽላእ እዩ። ቅዱስ መጽሓፍ ክመኽረና እንከሎ ከምዚ ይብለና፣ ብመጠኑ ምንባር። ብልውሃት መንፈስ ዝነብር ሰብ ብዛዕባ ጽባሕ ምንም ጭንቀት የብሉን። ጭንቀት መብዛሕትኡ ግዜ ዝለዓለሉ ጽባሕ እንታይ ክኸውን እዩ ብምባል ብዙሕ ዝሓስብ ሰብ እዩ። ብመጠኑ ዝነብር ሰብ ነቲ ቀንዲ ናይ ጽባሕ ተግባር ንእግዚኣብሔር ገዲፉ ብዘይ ጭንቀት ዝገብሮ ዝኽእል ይገብር። ኣብታ ብሓላፍነት ዝተዋህቦ መዓልቲ እውን እንተኾነ ብጸሎት ናብ ኣምላኽ ይምለስ። ስርሑ ንኣምላኽ ሂቡ ዝሰርሕ ካብ ጭንቀት ሓራ ወጺኡን ናይ ኣእምሮ ሰላም ይረክብ እዩ። እሺ እምበኣር ክቡራት ቤተሰብ፣ ዝነበረኒ ጻንሒት ኣብዚ ወዲአ ኣለኹ። ካብዛ ዘንበብክዋ ጽሕፍቲ ንእሽተይ ክትጠቕመና ትኽእል እያ ወይ ክንርዳእ ንኽእል ኢና ብዝብል እየ ኣምፂአያ። ምኽንያቱ ንዓይ ብዙሕ ስለ ትጠቕመኒ፣ ንዓኹም እውን ትጠቕመኩም ትኽእል እያ ብዝብል እየ። ብዙሓት ኣሕዋት ኣምፂናያ ክንከውን ንኽእል ኢና፣ ግን ዘይነንብባ ክንኮን ንኽእል ኢና። በተለይ ኣብ ስደት ዘለና ብዙሕ ክትጠቕመና ትኽእል እያ ብዝብል እየ ኣንቢበያ። ከምዚ ዓይነት ጽሑፋት ከንብበልኩም እንድሕር ደሊኹም ከዓ ኣብ ቦታ ኮመንት ኣቕምጡለይ ኢኹም ማለት እዩ። ክቡራት ኣሕዋተይ፣ ብዛዕባ ጭንቀት፣ እንታይነት ጭንቀት፣ መበገሲ፣ ብዙሕ ዓይነት ዝሓዘት እያ። ብዝተኻእለኒ መጠን ዘርዚረ ከቕምጦም ክፍትን እየ። ካብኣቶም መሪፅና ክንጥቀም ንኽእል ኢና ማለት እዩ። ክቡራት ኣሕዋተይ፣ እና ብድጋሜ ነዚ ቻነል ሓደሽቲ ዝኾንኩም ላይክ፣ ሰብስክራይብ ምባል ቤተሰብ ኩኑ። ቤተሰብ ዝኾንኩም ደሞ ምትብባዕኩም ኣይፈለየኒ። ብኻሊእ መደብ ክሳብ ንራኸብ ኣብ ዘለናዮ ሰላም እግዚኣብሔር ኣምላክ ምስ ኩላትና ይኹን።